አሜሪካ አብ ጀኖሳይድ ትግራይ ቀንዲ ተዋሳእቲ ኮይኖም ይቕፅሉ ዘለዉ ጉጅለ ፋሽስት ኣብዪ ኣሕመድን መሻርክቱን ተሓተቲ ዝገብሩ ረቂቕ ሕግታት S31-99HR66 ባዶባዶን ከምቲ መደናገርቲ ሓይልታት ዝብልዎ ተቋሪፆም ዘይኮኑስ ብዝተተሓዘሎም ግዜ ዝስርሐሎም ዘሎ ምዃኖም ኣብ ምብራኽ ቃልሲ ዲያስፖራ ትግራይ ርኡይ ግደ ካብ ዘለዎም ሓደ ዝኾኑ ኣይተ ኣባይ ግደይ ገሊፆም ናይ ሕጊ ፕሮሰስ ኮተት እዩ እቶም ሰነተራት እውን እቶም ኮንግረስ እውን ሓደ ዳኛ ዘቕረበሎም እቲ ፕሬዚደንት ከፅድቁ ኣብ ብጣዕሚ ክርክር ተፀሚዶምሉ ዘለዉ ግዜ እዩ። ሕዚ እውን ቅርብ ንዕራፍቲ ክወፅ እዮም። ኣዕላ ንእሽቶን ግዜ ክትወስድ እያ፣ ግና መስከጅ ወላ እያ ትኸድ ዘላ ኣይተቀየረት ንሳ ሓሶት እያ፣ ፃዕዳ ሓሶት እያ። ቅድም ክብል ተለኣኺ ጉጅለ ፋሽስት ኣብዪ ኣሕመድ ዝኾነ ኮሚሽን ሰብኣዊ መሰል ኢትዮጵያ ብውድብ ሕቡራት መንግስታት ዝተጣየሸ ኮሚሽን መፅናዕትን ካብ ዘቕረብዎ ጉጉም ሓበራዊ ፀብጻብ ዓለም ከም ዝተምሃረትን ተወሰኽቲ ዲፕሎማስያዊ ዓወታት ትግራይ ንክምዝገብ በሪ ይኸፍት ከም ዘሎን ኣይተ ኣባይ ግደይ ወሲኾም ገሊፆም። ቅድም ኢሉ ምስ ሂማን ራይት ናይ ኢትዮጵያን ናይ ዓለምን ተጣሚሮም ዝሰርሕዎ ጎደሎ ሪፖርት ኣምሂርዎ እዩ ዓለም። ስለዚ ኣብቲ ተገበረ ናይ ዲፕሎማስያዊ ፃዕሪ ንሱ ተዓሪ እዩ። ንሶም ዝመፅሉ መዓልቲ እቲ ዝበልናዮ ነዊሕን መሪርን ቀልሲ ካይዱ ዝረኽቦ ናይ ህዝቢ ትግራይ ዓወት ኣብ ዓለም ናብ ካሊእ ብራኸ ዘምርሕ ተወሳኺ ዓወት ክመፅእ እዩ። ህዝቢ ትግራይ ንዝኾነ ደጋዊ ሓይሊ ከይተፀበየ ብቕልፅሙ ዘመዝግቦም ዘለዉ ዓወታት እንዳተጠናኸሩ እንትኸዱ ፈፀምቲ ጀኖሳይድ ዘካይድዎ ዘለዉ ሽርሓዊ መንገዲ ተበጢሱ ናይ ኢዶም ክረኽቡ ረቂቕ ሕግታት ኣሜሪካ ግድኦም ከም ዝፍፅሙ ኣይተ ኣባይ ሓቢሮም። እቲ ናይ ህዝቢ ትግራይ ናይ ውሽጢ ቃልሲ ተሪሩ ተወሰነ እንደገና ተወሰነ ብራኸ መሰርአዩ ቁፅሪ እዞም ህዝቢ ደገ ዝስርሑ ዘለዉ ስራሕቲ ህያው ክኾኑ እዮም። ናይ ኤርትራ ሓይሊ፣ ናይ ኣምሓራ ሓይሊ፣ ናይ ኢትዮጵያ መንግስቲ እዚኦም ኩሎም ኣብቲ ኩናት ተሳተፉ ሓይልታት ብብዝገበርዎን ሓጢኣት ዝቕፅዕሉ ድድሕሪኦም ዝኸይድ ህጊ እዩ። ግን እዚ ህጊ እዚ ከይፀድቕ ብገንዘቦም ብሓይሎም መዓት ስራሕ ሰሪሖም እዮም። ዝስለፍ ኩሉ ተሰሊፉ እዩ። ዝወሃብ ሰሊ ኩሉ ተዋሂቡ እዩ። ኣይከኣሉን ፋሽስታውያን ኣብ ኣሜሪካ ሰሪቶሞም ዝነበሩ ፅዕንቶ ንምፍጣር ክጥቀምሎም ዝፀንሑ ትካላት ብቓልሲ ዲያስፖራ ትግራይ ክስእንዎም ተገይሩ ምህላውን ክሳብ ሙሉእ ዓወት ዝርከብ ድማ ዲያስፖራ ትግራይ ዝገብርዎ ቃልሲ ኣጠናኺሮም ክቕፅልሉ ከም ዝግባእ እቶም ተቓላሳይን መቃላሳይን ዲያስፖራ ተላብዮም። ስርዓት ኣብይን ተስፋሕፋሕቲ ሓይልታት ኣምሓራን ብጣዕሚ እዩ ዘፍርሖም። እዚ እቶም ብፍላይ እቶም ናይ ኣምሓራ ሓይልታት ኣብዚ ዓዲ ዓብዪ መሰረት ኣለዎም እዩ። ካብ ግሎባል ኣላያንስ ዝበሃል ሓይሊ ሳዕ መዓት ጥምረታት ኣለዎም። ናይ ኢትዮ ኣሜሪካን ዝበሃል ካውንስል ኣለዎም። ነዊሕ ግዜ ዝፀንሑን ተምሃሩን ዝሃፍቶምን ንሳቶም እዮም ነይሮም። በዝሒ ኣለዎም። ኣብ ሕድሕድ ሰነተርን ኮንግረስን ይሳተፉ እዮም ነይሮም። ነዚ ሕዲግናዮም ኢና ዳርጋ ወሳናይ ንዓለምና ሓይሊ ብኣሜሪካ ዝምራሐ እዩ ዝበሉ ኣይተ ኣባይ ግደይ ኢትዮጵያ ካብ ሓገዝ እዛ ልዕሊ ሓያል ዝኾነት ዓዲ ወፃኢ ክትቅፅል ከምዘይትኽእልን ኣብ ዝተሰሓተት መርከብ ክትድይብ ዝገበራ ፋሽስታዊ ጉጅለ ኣብ ቀረባ እዋን ከጥሕላ እዩ ኢሎም።